مستيات بيتنا. سلام كما يتوعلو كبرات تخطاتل تمستيات بيتنا نلومي عبي إيرترا نزولو هلو بوليتيكاون قطباون كونتات بمتمات عبتي نبزحات زرارب زلو قداي ملعال إقاداتات أمريكا أتوكيرنا كنتنتنينا سرعات قدف نلعل ربع زمن نخلو قطباوي ودكاتات حجر سئنت لمعات بكرات مهنات أبايتن حزرت مسرتاويان أقلقلوتاتن كم مسمس كتقام اللهم زتان حكرت عبيت نتبتات نيرم اتقدماي بسنكي ويانس تفتر كويناتن تتصابقون كخون كارلو اتخال ايدما اتي بأمريكان بمعرباويانن استنبرلو اقداي لومجن اتخونتات تغير الله اتي نعمتات كم تسألأي أقميتوات سنح ويانه عبز اوان مسؤو عب تمدون سممعني ركب اقداتات أمريكاون عب كربا كل عالو خمز خقلو ينقرالو سلازي ازم كلت عبيت مخنياتات انت تقاليوم عب إيرترا بحكي قطباو لوطي كمتص ديو حزب إيرترا خ تسفخ جبر يقبأدو نزبلو حتوتات نمملاس بوغنا انقمطو رئيتون ጭቡጥ ትንተናን ፈጺሙ ለውጢ ኣይክመጽእን እዩ ዝብል እዩ ምኽንያቱ ቀንዲ ጸገም ኤርትራ ግዳማዊ ዘይኮነስ ውሽጣዊ ኣሰራርሓ እቲ ስርዓት ስለ ዝኾነ ነዚ ድማ ኣብዞም ዝስዕቡ 5 ዓበይቲ ነጥብታት ተመርኪስና ክንገልጾም ንፈቱ ቀዳማይ ቁጠባዊ ዕቤት ብዘይ ፖለቲካዊ ለውጢ ኣይሕሰብን እዩ ዝኾነት ሃገር ቁጠባዊ ለውጢ ንምምጻእ ቅድም ቀዳድም ግዝኣተ ሕጊ ወይ ሕገ መንግስቲ የድልያ ኣብ ኤርትራ ግን ቅዋም ክሳብ ሕጂ ከም ጅሆ እዩ ተተሓይዙ ዘሎ ቅዋም ዘይብላ ሃገር ከዓ ትካላዊ ኣሰራርሓ የብላን ትካላዊ ኣሰራርሓ ኣብ ዘይብላ ሃገር ዝኾነ ሃገራዊ ይኹን ወጻእተኛ ኣውፋሪ ገንዘቡን ኣፍልጡን ኣውፍዩ ክሰርሕ ኣይክእልን እዩ ምኽንያቱ ሎሚ ዝሃነጾ ንብረት ጽባሕ ብሓደ ወተሃደራዊ ኣዛዚ ወይ ብትእዛዝ ላዕለዎት ሰበስልጣን ክውረስ ስለ ዝኽእል ውሕስነት የብሉን ስለዚ ፖለቲካዊ ለውጢ ከይመጸ ቁጠባዊ ለውጢ ክመጽእ ምባል ንህዝቢ ዳግማይ ምትላል እዩ ካልኣይ ፍርዲ ዘይረኸቡ እስራት ከይተፈትሑ ልምዓት ኣይመጽእን ሓንቲ ሃገር ክትምዕብል እንተኾይና እቲ ዝዓበየ ሃብታ ሰብ እዩ ኣብ ኤርትራ ግን እቶም ንሃገር ካሃንጹ ዝኽእሉ ምሁራት ሰብ ሞያ ነጋዶን መሃስቲ መንእሰያትን ወይ ኣብ ኣብያተ ማእሰርቲ እዮም ተሓይሮም ወይ ከዓ ኣብ ስደት ፈሊሶም እዮም ዘለዉ ሓሳብካ ብነጻነት ገሊጽካ ክትነግድን ክትሰርሕን ኣብ ዘይትኽእለሉ ሃገር እገዳ ስለ ዝተለዓለ ጥራሕ ሃብቲ ክመጽእ ኣይክእልን እቲ ስርዓት ንሰብኣዊ መሰላት ክሳብ ዘየኽበረን ዜጋታት ብነጻነት ክሰርሑ ክሳብ ዘይፈቐደን ቁጠባዊ ምንቅስቓስ ተዓጽዩ ክጸንሕ እዩ ሳልሳይ ደረት ዘይብሉ ሃገራዊ ኣገልግሎት እቲ ንቁጠባ ኤርትራ ቀቲልዎ ዘሎ ዓብዪ ዕንቅፋት እቲ ንመንእሰያዊ ሓይሊ ኣዳኺሙ ዘሎ ደረት ዘይብሉ ሃገራዊ ኣገልግሎት እዩ እቲ ስርዓት ንመንእሰያት ኣብ ክንዲ ኣብ ልምዓታዊ ስራሕን ትምህርትን ዘዋፍሮም ንዓመታት ብዘይ ክፍሊትን ብዘይ ድሌቶምን ከም ባሮት ይጥቀመሎም ኣሎ ሓደ መንእሰይ ንነፍሱን ንስድርኡን ዝኸውን ሃብቲ ከየፍረየ ብኸመይ እዩ ኣብ ሃገር ቁጠባዊ ለውጢ ክመጽእ ሃገራዊ ኣገልግሎት ገደብ ተገይሩሉ መንእሰያት ናብ ንቡር ህይወቶም ተመሊሶም ናይ ውልቆም ቁጠባ ክሃንጹ ክሳብ ዘይተፈቕደሎም ኤርትራ ካብ ዘላቶ ድኽነት ኣይክትወፅን እያ ራብዓይ ቁጠባዊ ምልኪ ህግደፍ ስርዓት ኤርትራ ንኹሉ ቁጠባዊ ንጥፈታት ሃገር ጠቕሊሉ ብሒትዎ ይርከብ ካብ ንኡስ ናይ ንግዲ ስራሕ ክሳብ ዓበይቲ ትካላት ህንፃን ዕደናን ኩሉ ኣብ ትሕቲ ሰልፊ ህግደፍ እዩ ተጠቕሊሉ ዘሎ ውልቀ ሰባት ኣባይቲ ክሃንጹ ይኹን ንብረት ከጥርዩ ኣይፍቀደሎምን በዚ ምኽንያት እዚ ምልካዊ ስርዓት ክሳብ ዘሎ እገዳ ስለ ዝተለዓለ እቲ ዝመጽእ ገንዘብ ናብ ካዝናት ስርዓት ጥራሕ እዩ ክፈስስ እቲ ተራ ዜጋ ግን ኣብቲ ዘለዎ ናይ ድኽነት ዓዘቕቲ ምቕጻሉ ኣይተርፎን ሓምሻይ እቲ ስርዓት ለውጢ ኣይደልን እዩ እቲ ዝዓበየ ሓቂ ስርዓት ህግደፍ ኣብ ኤርትራ ዝኾነ ዓይነት ቁጠባዊ ብልጽግና ክመጽእ ድሌት የብሉን ምኽንያቱ ዜጋታት ብቁጠባ ርእሶም እንተኽኢሎምን ሃብታማት እንተኾይኖምን ፖለቲካዊ መሰሎም ክሓቱ ከም ዝጅምሩ ኣጸቢቑ ይፈልጥ እዩ ስለዚ ንህዝቢ ብጥሜትን ብሽግርን ጨቂንካ መሓዝ ሓደ ካብ ስልትታት ናይቲ ስርዓት እዩ ክቡራት ተኸታተልቲ እገዳ ምልዓሉ ይኹን ምስ ወያነ ምዕራቑ ንመንግስቲ ካብ ተሓታትነት ንምውፃእ ዝሕግዝ ናይ ግዜ ዕረፍቲ እንተዘይኮይኑ ንህዝቢ ኤርትራ ዘምጾ ረብሓ የለን ህዝብና ካብዚ ስርዓት እዚ ልምዓት ክመጽእ እዩ ኢሉ ኣጉል ተስፋ ክገብር የብሉን ናይ ሓቂ ለውጢ ዝመጽእ ቅዋም ኣብ ግብሪ ክውዕል እንከሎ
كلهم نيحلنا أسرات كفتحون كلو هاجراوي أقلقلوت قدب تجيرلو من إسهات ناب ولكاوي وانينهم كملسون كلو حرنت برسن نتعنت وفرن كرقاقت انكالو ترايو سلازي اتقالسي نناي حقي بوليتيكاو لو تكخونا لو ومبر بني حاسوت مبزعاتات كنت تالل يبلنان بزحات سبات اقادان تتلعيلو ايرترا كتمعبليا زبل تسفا يحضريهم انتخونا جن اتحقي كابزي استفلي مخانون مردع كاب كلتا شحن 18 ندحر زنبرا خونتات مذكار أخلي أب كلتا شحن 18 قدماي منستر أبي أحمد نابس مرامس متى أب مونغا إرتران إيتوبيان زنبرا ناي 10 عامتات ناي كوينات هواهو أب كيعو تباهيلو أبت أوانتي ني إرترا تنبير الله زنبرا ناي حبرات منقستات إقادا تلعيلو هزبي إرترا بعبي تسفا حجش سلام كوينو هاقراوي أقولقلات كوكوارتيو دوبات تخفيتهم نقد خجماريو ودباتنا خسرحي أميلو تتصبي نيرو وصيتو جن كم تستتصبنا يا زي كونس اتسرعات داغماي نهزبي أب كالع عزق تخويناتيو أتيوا كابز تمكروز تبقسنا سلامنتاي اتسرعات كتبا ولوطي خمزيدلي أبزم الصعب نطبتات كنزرزرو مينا قداماي مسمسات مبزحن حدش تتصلاتي مفتارن سرعات قدف أب سلطان مقصال جدن حدث صلائي يدلي أب كل تشحن 18 مس إثيوبيا وعل سلام مستفتصمه اتن عامتات ويانه ورير ناز بالزنبره مسمس أبكي عنيرو انتخونا جن اتسرعات نسلام نممزماز أب كند زسرح نتسلام كم استراتيجيكاوي مسارح تقيمو دحرخلت عامتات أب وشت أو قدا إثيوبيا إيدو بمئتاو نهاجرنا نابزقدده دماو كينات أتيوا إذا زرقنا اتسرعات حدث على أخطف خلو سلطانون محلاو كالي حدش تسألائي كاب مفتار كم زي بوكري لومون مسويانة عريقو تباهيلو خنسو مس سرعات بالسجنا جن أي تقادون كالا أي إيرترا كلتا عبيت ودباتن استراتيجيكاوي بوتاتاتن زلوا هاجريا أبي كلتا شحن 18 القدام استلعالي إزوم ودبات كنكاساقسو نهاجر عبي آتاوي كمتسو يخولو نيرام انتخونا جن هجدف كونيلو ودباتنا تعاصيهم كم تصنحو غيرو مخنياتو ودبات كسرحو انتخوينم نصا منقسقاس زيغاتات نصا نغدي ممصا وصاتنياتاتن كفوت اسرارحان سلازحتتيو እዚ ድማ مستن ህዝቢ ኣሲርካ ናይ ምግዛእ ፖሊሲኡ ኣመና እዩ ዝጋጨው እምበኣር እቲ ስርዓት ካብ ልምዓት ሃገር ንላዕሊ ንምልካዊ ስልጣን እዩ ቀዳምነት ሂቦ ዘሎ ሳልሳይ ምቕታል ዓውደ ቱሪዝምን ሃብቲ ዓሳን ኤርትራ ኣብ ቀይሕ ባሕሪ ዘለዋ ኣዝዩ ተደላይ ገማገም ባሕርን ደሴታትን ብቱሪዝም ይኹን ብሃብቲ ዓሳ ንሃገር ክቕይሩ ዝኽእሉ ዓበይቲ ጸጋታት ኣለውዋ ይኹን እምበር እቲ ስርዓት ንዓሰርተታት ዓመታት ነዞም ጽላታት ረጊጥዎም ይርከብ ቱሪዝም ማለት ዜጋታት ምስ ዓለም ክራኸቡ ብቁጠባ ክሕይሉ ነፃ ሓሳባት ክለዋወጡ ዘኽእል ሓደ ዓብይ ጽላት ማለት እዩ እዚ ድማ ንህግደፍ ስግኣት እዩ ህዝቢ ርእሱ ክኢሉ ክነብር ዘይኮነስ ወትሩ ንመንግስቲ ኢዱ ዘርጊሑ ኩፖን እናተጸበየ ክነብር እዩ ዝድለ ራብዓይ እቲ ስርዓት ንሃገር ከም ናይ ውልቁ ትካል እዩ ዝርአ ልምዓት ማለት ንህዝቢ ሓይሊ መሃብ ማለት እዩ ህዝቢ ሓይሊ እንተረኺቡ ድማ ንስርዓት ህግደፍ ክቃወም ይኽእል እዩ ስለዚ እገዳ ተላዕለ ኣይተላዕለ እቲ ስርዓት ቁጠባዊ ምንቅስቓሳት ንህዝቢ ክፈቅድ ኣይክእልን እዩ እቲ ኣብ 2018 ዝነበረ ተስፋ ነዚ ሎሚ ብምኽንያት ምልዓል እገዳ ለውጢ ክመጽእ እዩ ዝብል ሕልሚ ዓብይ ትምህርቲ እዩ ክቡራት ተኸታተልትና ታሪክ ባዕሉ ይዛረብ ኣሎ ካብ 2018 ጀሚሩ ክሳብ ሕጂ ዝኾነ ዝተገብረ ልምዓታዊ ስራሕ የለን በንጻሩ መንእሰያት ናብ ስደት መውሓዞም ቀጺሎም ኣለዉ ኣባይቲ ምህናጽ ደው ኢሉ ወደባትና ፈሪሶም ህዝብና ድማ ካብ ማንም እዋን ንላዕሊ ተጸጊሙ ይርከብ ስለዚ እቲ ጸገም ኣሜሪካ ወይ ወያነ ዘይኮነስ እቲ ኣብ ኣስመራ ኮፍ ኢሉ ዘሎ ንለውጢ ዘይፈቅድ ስርዓት እዩ እገዳ ስለዝተላዕለ ወይ ምስ ጸላእቲ ስለዝተዓረቐ እቲ ስርዓት ባህሪኡ ክቕይር ኢልካ ምሕሳብ ንታሪክ ዘይምርዳእ እዩ ሓቀኛ ልምዓት ዝመጽእ እቲ ስርዓት ምስ ዝእለ ጥራሕ እዩ ክቡራት ተኸታተልትና ንሎሚ 8 ግንቦት 2026 ዘዳለናዮ ትንተናዊ መደብና ኣብዚ ክንዛዝሞ ኢና ጽባሕ ብኻልእ ኣርእስቲ ክሳብ ንራኸብ ዳሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት
تنقص مسلتاتن قال محتتاتن حيزا بزكرياس كبراب إن ترادوت تقرب مدبيا كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي